ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ተዋሂብዎ ዘሎ ሽልማትን ገጢምዎ ዘሎ ተቃውሞን ዝርዝር እቲ ሽልማትን፣ መራሕቲ ኤርትራን ኢትዮጵያን ዝርከብዎም መራሕቲ 50 ሃገራት ኣብ ዋዕላ ዓዲ ጥልያን ኣፍሪቃ ንምስታፍ ሮማ ኣትዮም ኣብ ዘለዎ እዋን ብዛዕባ እቲ ዋዕላ ዝምልከት ዘሎ ሓበሬታ፣ ፈረንሳ ንሓይሊ ባሕሪ ኢትዮጵያ ካብ ምዕላም ኢዳ ክትስሕብ ከም እትኽእል መጠንቀቕታ ምስዳዳ፣ ኲናት ትግራይ ክቋረጽ ብዝገበሮ ተራ ኦባሳንጆ ሽልማት ኖቤል ክወሃብ ጻዕርታት ይገብር ምህላው ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። መራሕቲ ኤርትራን ኢትዮጵያን ዝርከብዎም ኣስታት 50 መራሕቲ ይሳተፉሉ ዘለዉ ዋዕላ ዓዲ ጥልያንን ኣፍሪቃን ዕላምኡ ዓዲ ጥልያን ምስ ኣህጉር ኣፍሪቃ ዘለዋ ምቅርራብ ንምዕባይን ዘሎ ዕድላት ንምግምጋምን ምዃኑ ተገሊጹ። ነዚ ዋዕላ ኣመልኪታ ድማ ቀዳመይቲ ሚኒስትር ጥልያን ጆርጂያ ሜሎኒ መንጎ ኣፍሪቃን ዓዲ ጥልያንን ምትሕብባር ንምዕባይ ዝዓለመ መደባት ዘቕረበት ኮይና፣ እቲ ውጥን ከኣ ውጥን ማተይ ተባሂሉ ተሰምዩ ኣሎ። እቲ ውጥን ውጥን ማተይ ተባሂሉ ዝተሰምየሉ ምኽንያት ድማ ኤንሪኮ ማታይ ዝተባህለ ብ1950ታት ንመንግስታት ሰሜን ኣፍሪቃ ቆጠቦም ከዕብዩን ተፈጥራዊ ጸጋታቶም ከማዕብሉን ዓዲ ጥልያን ክትሕግዞም ዝድግፍን ዝጣበቕን ዝነበረ ኤንሪኮ ማተይ ዝተባህለ ኢጣልያዊ ህዝባዊ ኣመሓዳሪ ንምዝካር ካብ ዝብል ሓሳብ እዩ። ድሕሪ 70 ዓመት ሜሎኒ ንውጥን ማታይ ኣብ ኣፍሪቃ ከም ቀንዲ ናይ ወጻኢ ፖሊሲኣ ገይራ ትርእዮ ከም ዘላ ዝግለጽ ኮይኑ፣ እዚ ድማ ዓዲ ጥልያን ኣብ ኣህጉር ኣፍሪቃ ዘለዋ ኣቀራርባ ዳግማይ ንምሕዳስ ዝዓለመ እዩ። እዚ ዓዲ ጥልያን ኣውጺኣቶ ዘላ ውጥን ማታይ ተባሂሉ ዝግለጽ ምስ ኣፍሪቃ እትገብሮ ምቅርራብ ዓመታዊ 3 ሚልዮን ዩሮ ወጻኢታት ክግበረሉ ኮይኑ፣ ን4 ዓመታት ዝቕጽል ምዃኑ እውን ተገሊጹ ኣሎ። እቲ ዕላማ ከኣ ምስ ሃገራት ኣፍሪቃ ናይ ጸዓት ምትሕብባር ምዕባይ፣ ኣብ ዝተፈላለየ መዳያት ሓዊሱ ኣብ ጥዕና፣ ትምህርቲ ከምኡውን ካልኦት ሓያሎ ዓውድታት ምትሕግጋዝ ኮይኑ፣ ቀንዲ ዕላምኡ ግን ሱር ቆጠባዊ ጠንቅታት ጃምላዊ ስደት ካብ ኣፍሪቃ ንምፍታሕ እዩ። ከም ዝፍለጥ ዓዲ ጥልያን ኣፍሪቃውያን ስደተኛታት መጀመርታ ብማእከላይ ባሕሪ ምስ ሰገሩ ዝረኽብዋ ቀዳመይቲ ኤውሮጳዊት ሃገር ኮይና፣ ንብዙሕ ዓመታት ድማ ስደተኛታት እትገትኣሉ መንገድታት ከተናድያ ጸኒሓ። በዚ ሕጂ ገይራቶ ዘላ ዋዕላ ድማ ሱር ጠንቂ ፍልሰት ኣፍሪቃውያን መንእሰያት ንምፍላጥን ከመይ ጌርካ ትከላኸሎ ንምዝታይን ምዃኑ እውን ተገሊጹ ኣሎ። ኣብዚ ዋዕላ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ፕሬዚደንት ኢሳያስን እውን ዝሳተፉ ዘለዉ ኮይኖም፣ ፕሬዚደንት ሶማል ሓሰን ሼክ ማሕሙድ እውን ኣብቲ ዋዕላ ንምስታፍ ናብ ሮማ ኣትዩ እዩ። ፕሬዚደንት ኢሳያስ ኣብ ዝሓለፉ ቀረባ ዓመታት ኣብ ሃገራት ሕብረት ኤውሮጳ ክገይሽ እዚ ናይ መጀመርታ እዋን እዩ። ባይቶ ጸጥታ ውድብ ሕቡራት ሃገራት ሰላምን ጸጥታን ኣብ ኣፍሪቃ ብዝብል ኣርእስቲ ኣጀንዳ ኣቐሚጡ ኣብ መንጎ ኢትዮጵያን ሶማልያን ዘሎ ኩነታት ንምፍታሕ ሎሚ ድሕሪ ቀትሪ ዕጹው ዘተ ከካይድ ምዃኑ ተገሊጹ። እቲ ኣኼባ ሶማል ድሕሪ ዘቕረበቶ ሕቶ መልሲ ንምሃብ ብቀዋሚት ኣባል ባይቶ ጸጥታ ውድብ ሕቡራት ሃገራት ፈረንሳ ዝተዳለወ ኮይኑ፣ ኣብ ጉዳይ እቲ ኣብ መንጎ ኢትዮጵያን ሶማሊላንድን ዝተፈረመ ስምምዕን ኣብ መንጎ ኢትዮጵያን ሶማልን ተፈጢሩ ዘሎ ወጥርን ኣተኲሩ ክዛተ ምዃኑ እውን ተገሊጹ ኣሎ። ሶማል እቲ ኣብ መንጎ ሶማሊላንድን ኢትዮጵያን ዝተገብረ ስምምዕ ንልኡላውነተይ ዝጥሕስ እዩ እትብሎ ኮይና፣ ኢትዮጵያ ግን እቲ ስምምዕ ንግዳዊ መሰረታት ዝተኸተለን ምስ ኣህጉራዊ ስርዓታት ዝሰማማዕን ሕጋውነት ውዕላት መሰረት ዝገበረ ስምምዕ እዩ ብምባል እያ እትቃወሞ። ኢትዮጵያ ብተወሳኺ ነዚ ጉዳይ ካብ ባይቶ ጸጥታ ውድብ ሕቡራት ሃገራት ሕብረት ኣፍሪቃ ክሕዞ እያ እትመርጽ። ኣብቲ ኣኼባ ሎሚ ልኡኽ ውድብ ሕቡራት ሃገራት ኣብ ቀርኒ ኣፍሪቃ ንኣባላት እቲ ቤት ምኽሪ መብርሂ ክህብ እዩ። እዚ ከምዚ ኢሉ እንከሎ ድማ ፈረንሳ ኣብ 2019 ሓይሊ ባሕሪ ኢትዮጵያ ንምዕላም ዝገበረቶ ስምምዕ ብሰንኪ እቲ ኢትዮጵያ ምስ ሶማሊላንድ ገይራቶ ዘላ ስምምዕ ሓደጋ ምፍራስ የንጸላልዎ ከም ዘሎን ፈረንሳ እውን ድሮ መጠንቀቕታ ከም ዝሰደደትን ተገሊጹ። ብመሰረት ሓንቲ ኣፍሪካ ኢንተለጀንስ እትበሃል ቅድሚ ሕጂ ዘይተዘርግሐ ጸብጻባት እትዝርግሕ መርበብ፣ ኢትዮጵያ ሓይሊ ባሕራ ካብ ሶማሊላንድ ኣብ ዝተኻረየቶ መሬት ከተቆሞ እንድሕር ወሲና፣ ፈረንሳ ንሓይሊ ባሕሪ ኢትዮጵያ ናይ ምዕላም መደባት ከተቋርጾ ተኽእሎ ከም ዘለዋ ዝሓለፈ ሰሙን ምስ ሚኒስተር ምክልኻል ኢትዮጵያ ዝተራኸበ ብኣባላት ባይቶ ፈረንሳ ዝተመርሐ ልኡኽ ነቲ መልእኽቲ ከም ዘብጽሐ በዛ ማዕከን ተገሊጹ ኣሎ። ንኣስታት 2 ዓመታት ዝቐጸለ ኲናት ትግራይ መዕለቢ ክግበረሉን ስምምዕ ፕሪቶርያ ንኽፍረምን ሓደ ካብ ቀንዲ ተዋሳእቲ ዝነበረ፣ ኣብቲ ዝግበር ዝነበረ ጻዕርታት ፍሉይ ልኡኽ ሕብረት ኣፍሪቃ ኮይኑ ዝተሳተፈ ናይ ቅድም ፕሬዚደንት ሃገረ ናይጄርያ ኦሉሰጉን ኦባሳንጆ ኣብ መንጎ ህወሓትን መንግስቲ ፌደራልን ኣብ ዝተፈረመ ስምምዕ ሰላም ብዝገበሮ ተራ ንሽልማት ኖቤል ሰላም ንኽሕጸ ብዘይ ዕላዊ መንገዲ ምስ ናይ ኣፍሪቃ መራሕቲ ሃገራትን ገለ ኤውሮጳውያን ፖለቲከኛታትን ርክባት ክገብር ከም ዝጸንሐ ተገሊጹ። ፕሬዚደንት ናይጄርያ ነበር ኦሉሰጉን ኦባሳንጆ ኦባሳንጆ ኣብቲ ን2 ዓመታት ዝጸንሐ ኩናት ትግራይ ፍሉይ ልኡኽ ሕብረት ኣፍሪቃ ብምዃን ኣብ መቐለ ትግራይን ናብ ኣዲስ ኣበባን ብምኻድ ምስ መራሕቲ ህወሓትን ፌደራል መንግስትን ብተደጋጋሚ ተራኺቡ ክዛተ እንከሎ ስምምዕ ሰላም ፕሪቶርያ ክፍርም ልዑል ተራ ካብ ዝተጻወቱ ድማ ሓደ እዩ። ሕጂ ድማ በቲ ዝተጻወተ ተራ ሽልማት ኖቤል ሰላም ንኽወሃብ ሕጹይ ናይቲ ሽልማት ንክኸውን ብዘይ ዕላዊ መንገዲ ንገለ መራሕቲ ኣፍሪቃን ኤውሮጳውያን ፖለቲከኛታትን ክረክብ ከም ጸንሐ ተገሊጹ ኣሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዋዕላ ዓዲ ጥልያን ኣፍሪቃ ንምስታፍ ናብ ዓዲ ጥልያን ጌሹ ኣብ ዘለወሉ እዋን ኣብ ሮማ ዓዲ ጥልያን ኣብ ዝተኻየደ ስነ ስርዓት ውድብ ሕቡራት ሃገራት እቲ ዝለዓለ ሽልማት ውድብ መግብን ሕርሻን ውድብ ሕቡራት ሃገራት ዝኾነ ኣግሪኮላ መዳልያ እዩ ተሸሊሙ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ወከልቲ ሃገራትን ዓለም ለኻውያን ትካላትን ኣብ ዝተረኽቡሉ እዩ ነቲ ዝተዋህበ መዳልያ ካብ ዋና ዳይሬክተር እቲ ትካል ክዩ ዶንግዩ ዝተቐበለ። መዳልያ ኣግሪኮላ ዝዓበየ ሽልማት ውድብ መግብን ሕርሻን ውድብ ሕቡራት ሃገራት ኮይኑ ድኽነት ንምንካይ፣ ውሕስነት መግብን ምህላው መግብን ንምርግጋጽ ንዝሰርሑ ውልቀ ሰባት ኣፍልጦ ንምሃብ ዝወሃብ ሽልማት እዩ። ቤት ጽሕፈት ቀዳማይ ሚኒስትር ኢትዮጵያ ኣብይ ኣሕመድ እቲ ሽልማት ንቀዳማይ ሚኒስትር ውሕስነት መግቢ ንምርግጋጽ ብዝገበሮ ጻዕሪ፣ ኣመራርሓን ተወፋይነትን ከምኡውን ኣብ ምፍራይ ስርናይ ዝገበሮ ጻዕሪ ኣፍልጦ ንምሃብ ከም ዝተሸለመ ይገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ነቲ ሽልማት ድሕሪ ምቕባሉ ኣብ ማሕበራዊ ገጻቱ ንውድብ መግብን ሕርሻን ውሕስነት መግቢ ንምርግጋጽ ንዝገበርናዮ ጻዕሪ ክቡር መዳልያ ኣግሪኮላ ብምሃቡ ምስጋናይ ከቕርብ እፈቱ ኢሉ። ዋና ዳይሬክተር ፋኦ ክዩ ዶንግዩን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ነቲ ክቡር ሽልማት ፋኦ ምቕባሉ እንኳዕ ሓጎሰካ ድሕሪ ምባል እቲ ሽልማት ኣብ ኢትዮጵያ ኣብ ቁጠባዊ ልምዓት ብዝገበሮ ጻዕርን ኣብ ርእሲ እቲ ኣብ ላዕሊ ዝተጠቕሰ ምኽንያታት ውልቃዊ ሓምለዋይ ኣሰር ብዘለዎ ጻዕሩ ዝተዋህበ ምዃኑ ይገሊጹ። ዋና ዳይሬክተር ፋኦ ድሕሪ እቲ ስነ ስርዓት ሽልማት ኣብ ዝሓለፈ 5 ዓመታት ከበድትን ዞባውያን ዓለም ለኻውያን ብድሆታት ኣብ ትረኣየሉ እዋን ኣብ ትሕቲ ቀዳማይ ሚኒስትር ኣብይ ኣሕመድ ኢትዮጵያ ዘደንቕ ምዕባለ ኣርእያ ብምባል ከምኡውን ርጉእ ኣመራርሓ ክብል እዩ ንመሪሕነት ኣብይ ኣሕመድ ገሊጽዎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝሓለፈ 5 ዓመታት ኣብ ኢትዮጵያ መሬት ሕርሻ ብ50 ሚእታዊት ከም ዝወሰኸን እዚ ድማ ምህርቲ ስርናይን ሩዝን ብብዝሒ ንምዕባይ ከም ዘኽኣለ ገሊጹ ይብል ፋኦ። ካብዚ ብተወሳኺ እቲ ቀዳማይ ሚኒስትር ኣብቲ ስነ ስርዓት ሽልማት ስልጣን ክሕዝ እንከሎ ኢትዮጵያ ውሽጣዊ ድሌታታ ንምምላእ ስርናይ ካብ ወጻኢ ትእቶ ከም ጸንሐት፣ ሕጂ ድማ እታ ሃገር ድሌታታ ኣማሊኣ ናብ ወጻኢ ሃገራት ስርናይ ክትሰድድ ከም ጀመረት ይገሊጹ። እዚ ይኹን እምበር ፋኦ ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ነዚ ሽልማት ምስ ሃበ ካብ ዝተፈላለዩ ወገናት ናይ ተቃውሞ ድምጽታት መጺዎ ኣሎ። ብዙሓት ተቃወምቲ ፖለቲከኛታትን ነጠፍቲ ማሕበራዊ ሚድያን ደለይቲ ፍትሕን እዚ ሽልማት ንመራሒ ናይታ ብሚልዮናት ዝቑጸሩ ሓገዝ ዝጽበዩላ ዘለዉ ሃገር ኢትዮጵያ ዝምጥን ኣይኮነን ብምባል እዮም ድምጾም ኣስሚዖም። ብመሰረት ጸብጻብ ቤት ጽሕፈት ምውህሃድ ሰብኣዊ ጉዳያት ውድብ ሕቡራት ሃገራት ወይ ኦቻ ኣብ ኢትዮጵያ ኣብዚ እዋን ልዕሊ 28 ሚልዮን ሰባት ተጸበይቲ ሰብኣዊ ሓገዛት እዮም። ብምኽንያት ክሊማዊ ለውጢ፣ ጎንጺ፣ ሕማም፣ ምውሳኽ ዋጋ መግብን ሸቐጣትን ብሚልዮናት ዝቑጸሩ ኢትዮጵያውያን ብዙሕ ዓይነታት ሰብኣዊ ሓገዝ የድልዮም ከም ዘሎ ድማ ኦቻ ይገልጽ። ፋኦ ንሽልማት ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ምሃቡ ገጽ ናይቶም ኣብ ሓደጋ ጥሜት ዝርከቡ ዜጋታት ዘይርኢ እዩ ክብል እውን ተቃውሞታት ይስማዕ ኣሎ። ብሚልዮናት ዝቑጸሩ ዜጋታት ተጸበይቲ ረድኤት ኣብ ዘለውሉ እዋን ከምኡ ድማ ውሕስነት መግቢ ኣብ ዘይተዋሕሰሉ እዋን እቲ ሽልማት ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ምሃብ ግቡእ ኣይኮነን ክብሉ ብዙሓት ሰባት ዝቃወሙ ዘለዉ ኮይኖም፣ መንግስቲ ኢትዮጵያ ግን ብኣንጻር ናይዚ ኣብታ ሃገር ውሕስነት መግቢ ኣብ ምርግጋጽ ጽቡቕ ስጉምቲ ተወሲዱ እዩ ዝብል። ብ1945 ዝተመስረተ ውድብ መግብን ሕርሻን ዓለም ወይ ፋኦ ጥምየት ንምጥፋእ፣ ውሕስነት መግቢ ንምርግጋጽን ንምምሕያሽን ዝካየድ ጻዕሪ ዝመርሕ ትካል ውድብ ሕቡራት ሃገራት እዩ። እዚ ናይ ኣግሪኮላ መዳልያ ቅድሚ ሕጂ ኣብ መላእ ዓለም ንብዙሓት መራሕትን ጸለውቲ ሰባትን ተዋሂቡ ይፈልጥ እዩ። ዋና ዳይሬክተር ፋኦ ክዮ ዶንግዩን ኣብ 2019 ናብ ስልጣን ካብ ዝመጸ ንድሓር ኣብይ ኣሕመድ ነቲ ሽልማት ዝተቐበለ ናይ መጀመርታ መራሒ እዩ። ቅድሚ ሕጂ ነዚ መዳልያ ተቐቢሎም ካብ ዝፈልጡ ፍሉጣት መራሕቲ ድማ ንጉስ ታይላንድ፣ ፕሬዚደንት ፈረንሳ ነበር ጃክ ሲራክን ፕሬዚደንት ቻይና ነበር ጂያንግ ዘሚንን ይርከብዎም። ብጀካዚ ናይ ሮማ ካቶሊካዊት ቤተ ክርስቲያን ሊቀ ጳጳስ ነበር ጳጳስ ጆን ፖል፣ ከምኡውን ናይ ግብፂ ፕሬዚደንት ነበር ሑስኒ ሙባረክን ቀዳማይ ሚኒስተር እስጳኛ ነበር ጆሴ ማሪያን ፕሬዚደንት ጀርመን ነበር ዮሃንስ ራውንን ነዚ መዳልያ ተዋሂቦም ይፈልጡ እዮም። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።